ኣፎም ከፊቶም መንፈስ ቅዱስ ክምልኡ ከዓ ዝፀዓሩ ሰባት ኣለዉ። ብዙሕ ነገር፣ ብዙሕ፣ ብዙሕ ነገር ተገይሩ። ሰብሲ ኣሎ ምሽ ካብ ጭንቀቱ ዝተላዕለ ክገብሮ ነገር ኣሎ፣ ወይ ከዓ ካብቲ ናቱ ኤክሳይትመንት። እዚኣ ግና ውድእቲ ነገር እያ፣ ተቐበላ ጥራሕ። ከምዚ ዓቕማ እንዳለካ እንታይ ግበርካ? ወሲድካስ ውሓጣ። That's it፣ ተወዲአ። መን ወዲእዋ እዩ? የሱስ ክርስቶስ ወዲእዋ እዩ። ኣምላኽ ይባረኽ። ብኣኻ ኣይሓፍር፣ ብኣኺ ኣይሓፍር። እዚ ምሕፋር ዝብል ቃል እዚ ብጣዕሚ ገርም። ጳውሎስ እንታይ ኢሉ መስለኩም ንጢሞቴዎስ ክጽሕፈሉ ከሎ? ክርስቶስ ብማእሰርተይስ እንታይ ኣይኮነን? ኣይሓፈረን። ንስኻ ኸኣ በቲ ናተይ መከራስ ኣይትሕፈር ዝብል ቃል ኣሎ፣ ሓቂ ዶ? ወንጌል መንግስቲ ኣምላኽ ዘሕፍር ስለ ዝኾነ ድዩ? ሪጀክሽን ኣለዎ፣ ሓቂ ዶ? ሪጀክሽን ኣለዎ። ሪጀክሽን ስለ ዘለዎ ሰባት ከዓ እንታይ ገብሩ? ሻይ ኣወይ ይገብሩ ማለት ካብ ክርሕቁ ይፅዕሩ ማለት እዩ። ከምዚ ምስኦም ርኢናዮም እንዲና፣ ምስኦም ተረኣዩ እንድዩ፣ ምስኦም እንድዩ ገለ ከይበሃሉ ሰባት እንታይ ገብሩ? ኣጋጢመኩም እንተ የሱስ ግና እንታይ ኣይኮነን? ኣይሓፍርን እዩ። ኣምላኽ ኣሕዋተይ ክብልሲ እንታይ ኣይገብርን እዩ? ኣይሓፍርን እዩ። ስለዚ ብኸምኡ ዋጋ ነፍሲ ከፊሉ እንታይ ገይሩ? መሰል ውልድነት ክወሃበና ገይሩ። ነቦ ወረስቱ ንዑ ኸ እንታይ ምዃኑ እንታይ ንገብር? ከምዚ ዝኣምሰለ ታሪክ ርኢኹም ትፈልጡ ዶ? ሰሚዕኹም ዶ ትፈልጡ? እዚኣ ኣብ መጽሓፍ ቅዱስ ጥራሕ ተጻሒፋ ዘላ። ውሉድ ምዃንና ኸ ኢሉ ጳውሎስ ንሰብ ሮሜ ክጽሕፈሎም ከሎ፣ እቲ መንፈሱ ኢሉ፣ እቲ ተዋሃበና መንፈስ፣ መንፈስ ምስ መንፈስና ኮይኑ እንታይ ይብል ኣሎ? ይምስክረልና ኣሎ። ኣቦ ክንብል እንታይ ገይሩና ኣሎ? ኣኽኢሉና ኣሎ። ኣምላኽ ይባረኽ። እዚ ብኸምኡ እተዋህበ መሰል እዩ። እዚ ብኸምኡ እንታይ ዝኾነ እዩ? ዝተዋህበ መሰል እዩ። ሓደ ከፊልዎ፣ ኣምላኽ ይባረኽ። እግዚኣብሔር ንፍጡር ሰብ ኣብ ምድሪ እዚ፣ ኣብዚ ምድሪ እዚ ክሪኦ ክሳዕ ዘይደሊ ኮይኑ እዩ። ሓቂ ዶ? ይጥፋእ ክሳዕ ዝብለሉ፣ ክሳዕ ዝጭክን በፂሑ እዩ እግዚኣብሔር። ግን ቃሉ ክዓጽፍ ዘይክእል ኣምላኽ ስለ ዝኾነ፣ ኣበይ እቲ ኣብ ኦሪት ዘፍጥረት 10፣ ሶሪ፣ 3:15 ዝተዋሃበ እንታይ ከይከውን? ተስፋ ከይቅየር፣ ቃሉ ስለ ዘይቅይር ኣምላኽ። ሓደ ሓደ ግዜ ኣሕዋተይ ምጽባይ ብጣዕሚ ነዊሕ እዩ። ሓቀይ ዶ? ክኸብደካ እዩ። ሓደ ሓደ ግዜ ኩሉ ግዜ እምበር ከም ምጽባይ ገይሩ ዝነዊሕ የለን። ዓቕልኻ ጽበልካ። ብቐዳማይ፣ ሓኪም ቆጸራ ነይሩኒስ፣ ከይደ። ድሓር ብዙሕ ግዜ ኣብ እንዳ ሓኪም ከይድ ከለኹ ኣነ መጽሓፍ ሒዘ እየ ዝኸይድ። ሽዑ ግን ቆጸራ ነይሩኒ ምስ ሰብስ 11:30 ኢለዮም፣ ምኽንያቱስ 11:30ስ ጉዳይ የለ። እዛ ሰበይቲ ኸ ዘይትመጽእ። ድሓር እዋእ ኢለ ማዕጾ ከፊተ ከይደ ማለት እዩ። ነዊሕኒ፣ ኦኬ? ምጽባይሲ ለካ ግን ፍርቂ ሰዓት እያ። እታ ሰዓት፣ እታ ትድንጉየኒ ሰዓት ፍርቂ ሰዓት እያ ነይራ። ፍርቂ ሰዓት ምጽባይ ግና ነዊሓትኒ። ንምንታይ? ኣብቲ ኸዓ ክርክብ ኣለኒ። ከምዚ ሙሉእ መዓልቲ ክተጸብየኒ ዝወዓልት ከምኡ ሰሚዕኒ። ከምኡ ዝስምዓኩም ሓደ ሓደ ግዜ? ኣዎ፣ ኣምላኽ ግና ብትዕግስቲ ዝሰርሕ ኣምላኽ እዩ። ብትዕግስቲ ዝሰርሕ ኣምላኽ እዩ። ንዘመናት ሙሉእ እግዚኣብሔር እንታይ ገይሩ እዩ? ተዛሪቡ። ክሳዕ መዓስ? ክሳዕ ወዱ ኢየሱስ ክርስቶስ ዝመጽእ። ወዱ ኢየሱስ ክርስቶስ ምስ መጸ ኸኣ ኢሉና ጳውሎስ፣ ነቲ ኣብ መንጎ እቲኦምን ኣብ መንጎ እዚኦም ዘሎን ሓጹር ኣፍሪሱ ሓደ ካልእ እንታይ ገይሩ? ሕብረተሰብ ገይሩ። ኣምላኽ ይባረኽ። እዚ ሕብረተሰብ ከኣ ወራሲ እዩ። ኣምላኽ ይባረኽ። ክወርስ እዩ። መዓስ? ኢየሱስ ክምለስ እዩ። ያ። ኢየሱስ ክምለስ እዩ። ንምንታይ እንተበልኩም፣ ፍጥረት ኩሉ ይዛረብ ኣሎ። ኣነ ብጣዕሚ ገሪምኒ ዘሎ፣ ብፍላይ እዚኣ ክራኪንግ ክሪኤሽን ትብል ክስታይ ምስ ረኣኹ፣ ኣብዚ ቻናል 8 እዩ ይገልጽዎ ነይሮም፣ ኢንተርቪው እንዳገበረት ይገልጽዎ ነይሮም። ብጣዕሚ ገሪምኒ ኣነ። ንሰብሲ ዲዛይን ገብሮ፣ ዓይኑ ቀይሕ፣ ብጫ፣ ቀጠልያ ገለ ዓይነት ነገር ምሽ፣ ጸጉሩ ክሳይ። እንታይ ኢላ ሓታታሲ፣ እንታይ ኢላ ሓታታሲ፣ እሞ ሕጂ ወታደራሲ ቻይና ከምኡ ይሓስቡ ኣለዉ መስለኒ፣ ኣቲ ኦልሬዲ ክሳይ ኣብ ውግእ ዘይደኽሙ፣ ውግኣት እዮም ዘይደኽሙ ወታደራት ዲዛይን ገብሩ። ሓደ ኣምላኽ እግዚኣብሔር ንሰብ ኢሉ ክሳዕ፣ ክሳዕ፣ ክሳዕ ይዛረብ እዩ ዘሎ ኣምላኽ፣ ሓቀይ ዶ? ጠጠው ኣየበለን። ሓደ መዓልቲ ግና ኣብዚኣ ግና እንታይ ትኸውን እያ? ተኣኽለካ ክበሃል እዩ ሰብ። ንዕኡ ኸዓ ቀሪቡ ኣሎ ይብለኩም ኣለኹ። ኣምላኽ ቀደም ብነቢያት፣ ድሓር ብወዱ ኢየሱስ ክርስቶስ ዛሪቡ፣ ሎሚ ኸዓ ንዓና በቲ ቃሉ ገይሩ ተገብር ኣሎ፣ ይዛረበና ኣሎ። እንታይ ንሓስብ፣ እንታይ ንሰምዕ፣ ከመይ ንነብር፣ ከመይ ንኣቱ፣ ከም ንወፅእ ግን ኣገዳስነት ናይ መን እዩ? ናህና እዩ። ተዳልዩልና ዘሎ ተስፋ ግና ዓብዪ እዩ። ክንዲ ምንታይ ዓብዪ? ክንዲ ምንታይ ዓብዪ? እ? ናይ ዘለኣለም ህይወት። ተባረኽ። ዘለኣለም። ናይ ዘለኣለም እንታይ? ህይወት። ምስ መን? ምስ የሱስ ክርስቶስ። ስለዚ ነቢያት ተዛሪቦም፣ እንደገና ኢየሱስ ካብ መጺኡ ኻ ተዛሪቡ። እቶም ነቢያት ብዛዕባ ምምጻእ ኢየሱስ ይዛረቡ ነይሮም። ሓቀይ ዶ? ብዛዕባ እቲ ቀዳማይ ምምጽኡ ይዛረቡ ነይሮም። እቲ ጽሑፍ ከዓ እንታይ ብለና ኣሎ ሎሚ? ብዛዕባ እቲ ካልኣይ ምምጽኡ ይዛረበና ኣሎ። ክመጽእ እዩ፣ ኣምላኽ ይባረኽ። ንኽመጽእ ኸ እንታይ ይኸውን ኣሎ? ኩነታት ከም ትርእይዎ ይኸውን ኣሎ። ከምኡ ዶ ይኮነ ነይሩ? ያ። ትራፊክ ቲኬት፣ እንታይ ፓርኪንግ ቲኬት ሲ ካብ ሜሪላንድ ዝረኸቦስ ድሓር ከከፈሉ ስቕ ኢሉ ኣይረኽቡን እዮም ኢሉስ ናብዚ ዓዲ መጺኡ ሓደ። ድሓር ድራይቪንግ ላይሰንስ ከውፅእ ከይዱስ፣ ኦ፣ ክንድዚ ዶላር ኣሎ ዘይከፈልካዮ ኢሎሞ። ንምንታይ ኢሎም እቶም ከዓ። ኣብ ሜሪላንድ ሲ ፓርክ ጌርካስ እንታይ ከፈልካ፣ ዘይከፈልካዮ ሲ ናይ ክንድዚ ዓመት። ከይዱ፣ ከይዱ፣ ከይዱስ ናብ ኣሽሓት በፂሑ። ኣይገርመኩምን? ሎሚ ሰብ ከምልጠሉ ዘይክእል ቦታ ዘመን መፂኡ ኣሎ፣ ኣሕዋተይ። ያ። ትማሊ ኸ እንታይ ነይሮም? እዚ ኣፕስ ዝበሃል ካ መፂኡ ዘሎ ኸ ብፍላይ ደቅኹም ተጠንቀቑ። ሓደራ። ኣበይ ከም ዘለኻ እንታይ ትገብር? ዝነግር። ነቶም ብጾትካሲ ኣብዚ ቦታ ዘለኹ ኢልካስ ትነግሮም፣ ንስኻ ትነግሮም ዘይኮነስ ነቲ ኣፕ ናትካ ዝበሃል ክፈት ኣቢሎምሲ ኣበይ ከም ዘለኻ ይርእዩ። ጸረ ክርስቶስ ከዓ እንታይ ክገብር እዩ? ከምኣ ገይሩ እዩ ንዓለም ክቆጻጸር። ሓቀይ ዶ? እዋ። ስለዚ ይቀርብ ከም ዘሎ ጥራሕ ዘይኮነስ ኣብ ኣፍ ደገ ከም ዘሎ ክትፈልጡ ዛረባ ኣለኹ። እንታይ እየ ዝብል ዘለኹ? እግዚኣብሔር ቀደም ብነቢያት ተዛሪቡ፣ ድሓር ግን በቲ ዘይልወጥ ወዱ ኢየሱስ ክርስቶስ ከዓ ተዛሪቡ፣ ሕጂ ከዓ በቲ ጽሑፍ ገይሩ እንታይ ይገብር ኣሎ? ይዛረብ ኣሎ። እሞ ክርስቲያን ነቂሕካ ዶ? ነቂሕካ ዶ? እ? ወይስ በቲ ዝሓልፍ ነገር ትዋጥጥ ኣለኻ? በቲ ዘይነብር ነገር ዶ ግዜኻ ይሓልፍ ኣሎ? ወይስ በቲ ዘለኣለም ዘንብረካ ነገር ዶ ግዜኻ ተኣሲሩ ኣሎ? ኣምላኽ ባረኽ። እግዚኣብሔር ሲ ምኽሩስ ካብ ሰብ ሲ ሓቢቡ ኣይፈልጥን። ኣይገርመኩምን? ያ። ሰኣን ምስትውዓል፣ ሰኣን ምፍላጥ፣ ሰኣን ምንባብ ግን ንሕና ኣብ ሽግር ክንወድቕ ንኽእል ኢና። ኣምላኽ ግና ንፍጥረቱ ዝርስዕ ኣምላኽ ኣይኮነን። ኣሕዋተይ፣ ኣነ ንስኹም ሎሚ እንታይ ኢና? መሰኻኽር ኢና። ኣብ ቤት እግዚኣብሔር ስለ ዘለኹም ብጣዕሚ ንኣምላኽ ኣመስግኖ። ግናኸ ከምቲ ትጸዋዕኹሞ ክትነብሩ፣ ከምቲ ቃል እግዚኣብሔር ኣምላኽ ክትነብሩ ኻንኻ እንታይ እዩ? ጸሎተይ። ኣነ እውን ከምቲ ተባህለለይ ክነብር ኩሉ ግዜ እንታይ እዩ? ጸሎተይ። ከምቲ እተባሃልካዮ፣ ከምቲ እተሰርሓካዮ፣ ከምቲ እተፈጠርካዮ ክትነብር ዘይክእልካ ግን ነቲ ዝፈጠረካ ጓሂ ንዓኻ ኻ ቃል ጽበት ጭንቂ እዩ። ሓቀይ ዶ? ያ። እምበኣረይ ንስኻ ኣታ ክርስትያን፣ ኣታ ክርስትያን እንደገና እተፈጠርካ ህዝቢ ኢኻ፣ ቀይ ዶ? ምክንያቱ ካብቲ መዋቲን ዝሓልፍን ወፂኻስ ኣብቲ ዘይሓልፍ ንዘለኣለም ዝነብር ኣብኡ እንታይ ኮንካ ኣለኻ? ኣቲኻ ኣለኻ። እንተ ዘይኣቲኻ ግና እዛ መዓልቲ እዚኣ ናትካ እያ። እግዚኣብሔር ግና ካልእ ዝዛረበሉ መንገዲ የብሉ ሎሚ። ምክንያቱ ሓንሳን ክልተ ሳዕ እንታይ ገይሩ እዩ? ተዛሪቡ እዩ። ቅድም ብነቢያት ተዛሪቡ፣ ድሓርካ ብመን ተዛሪቡ? ብወዱ ብኢየሱስ ክርስቶስ ገይሩ እንታይ ገይሩ ኣሎ? ተዛሪቡ ኣሎ። ኩሉ ነገር ናበይ ዘምርሕ እንተኢልናዮ፣ ናብቲ ናይ ዘለኣለም ናብራ እዩ ዘምርሕ። እቲ ናይ ዘለኣለም ናብራ ምርጫ እዩ። መዓስ ቀረባ ግዜ ክምህር ከሎ ዛሪበ ኣለኹ። በዚያ መንገዲ እዚኣ ነይሮም፣ በዚያ መንገዲ እዚኣ ከዓ ዝኸዱ ነይሮም። ኣቀዶም ነዚኦም በዚኣ ዝኸዱ እንታይ የብሎምን? ከልካል የብሎምን ኢልና። ኣቀዶ ከልካል የብሎምን። ስእሎ እተው እዩ፣ በቃ እተው እዩ። ጸገም የብላ። ገፋሕ እታ መንገዲ ኢልዋ። ኣቀ መጽሓፍ ቅዱስ በዚኣ ንዝኸዱ ግና ከልካል ኣለዋ። ደም ኢየሱስ ክርስቶስ ኣለካ ዶ? የብልካን። ኣገዳሲ ኣቀዶ ናይ ደሙ ነገር ጉዳይ ኣገዳሲ እዩ። እቲ ይሕለፍ ዝተባሃለሉ መዓልቲ እኮ ግብፃዊ ይኹን እስራኤላዊ ደም ኣብ ደገ ዘለዎ፣ ኣብ ደገ ልዳቱ ዘለዎ ዘበለ ኩሉ እንታይ ክኸውን እዩ? ካብ ሞት ክድሕን እዩ። ሓቂ ዶ? ኣገዳሲ ይኹን እንታይ ዓይነት ምዃኑ። ኣገዳስነቱ እቲ ደም ኣሎ ዶ የለን እዩ። እስራኤላዊ ኮይኑ ግን ደም እንተዘየሎ ይድሕን ዶ? ኣይድሕንን እዩ። ኣብ ቤት እግዚኣብሔር ኣምላኽ ስለ ዝመጻኻ ኣገዳሲ ኣይኮነን። ነይረ ክትብል ትኽእል ኢኻ። ናይ ደሙ ነገር ግና ኣገዳሲ እዩ። ደም ዲበላታትን ኣርሒታትን ከምኡ ክገብር ካብ ከኣለ፣ እቲ ደም ዘለኣለም ግና፣ እቲ ካብ ሰማያት ዝመጸ ደም የሱስ ክርስቶስ ግና ክንዲ ምንታይ ተኽእሎ ኣለዎ? ኣምላኽ ይባረኽ። ያ። ምክንያቱ ኣብዚኣ እንተኾንካ እንታይ ኣላ ኢልና ኣለና? ከልካል ኣለዋ። ክትሓልፍ ምልክት ኣለካ ዶ? ያ። ወራሲ ክትከውን ሲ ምልክት ኣለካ ዶ? ምልክት መን? ምልክት ወዱ ደም ኢየሱስ ክርስቶስ ኣለካ ዶ? ያ። ኣነ ክትብል ትኽእል ኢኻ። ብሩኻት ዘመርቲ፣ ከምዞ ዘመርቲ ክትኸውን ትኽእል ኢኻ። ደለይ ተብለኹም በዓል ራህዋ። እ? መዘምር ክዝምር ትኽእል ኢኻ። እግዚኣብሔር ኣምላኽ ይባረኽ። ግናኸ ነፍስኻ ኣብቲ ኣምላኽ ዘለኣለም እንተ ደኣ ዘይተጣቢቓላ ወይ ከዓ እንተ ደኣ ዘይኣትያ ኣላ ኮይና፣ እግዚኣብሔር ይዛረብ ኣሎ። ሰሚዕካ ከም ዘይሰምዓካ ሓሊፍካያ ኣለኻ። ስለዚ ክርስትና ናይ ሃይማኖት ጉዳይ ኣይኮነን። ጥዑይ ሃይማኖት ኣይኮነን ክርስትና። ክርስትና እንታይ እዩ? እ? እወ፣ ምስ ኢየሱስ ክርስቶስ ትጓዓዞ፣ ምክንያቱ ወደ መዝሙር ክትኸውን ኢኻ ጸዊዕኻ። ማሕበረተኛ ክትከውን ኣይጸዋዕኻን። ንሕና ግና ማሕበረይ ማሕበርካ ይጽግመና ዘሎ፣ ሓቀይ ዶ? ያ። ዘመደይ ዘመድካ ይጽግመና ዘሎ። ያ። ኣስቴር ቅርብ እንተ ኢላሃኒ፣ ተስሒቓትኒ፣ ብፍላይ እንተ ብሊዓትኒ፣ ተስያትኒ፣ ዘራይ ናታ ክኸውን ሓደ መዓልቲ፣ ሓቀይ ዶ? ምክንያቱ ከይትብለኒ ጽባሕ ንግሆ ከኣ እቲ ጠቕመኒ ኣምላኽ ባ ኩሉ ይትረፍ፣ ከይትብለኒ ሓደራ፣ ያ፣ ይትረፈኒ። ይትረፈኒ። ማሕበርተኛ ክኸውን ኣይኮንኩን ኣነ ጸዊዐ። ኣብ ሻራ እውን ኣይኮንኩን ጸዊዐ። ንኢየሱስ ክርስቶስ ግና እንታይ ይገብር? ክስዕቦ። ኣብቲ ዝኣተዎ ኸዓ እንታይ ንገብር? ኢየሱስ ኣበይ ሓዲርካ ኣለኻ እዩ። ያ። ጽቡቅ እኮ ማለት ሕማቕ ነገር ኣይኮን ኣሲረ። ጽቡቅ ተሰሪሕክ እንተብሊዕካ ንፍለጥ ብጣዕሚ ጽቡቅ ነይሩ። ደስ ብለኒ። ግን ብኡ ጌርክ ግና ክገዝእኒ የደልን። ሓቀይ ምሽ? ከምኡ ሓይሽን? እዘይኮነ ተብለካ፣ ኣብሊዕካ ሴካ እንደ ኢላኻ፣ ሓደ እኳ ትጉተ ተድልየካ። እዚኣ ግበር፣ እዚኣ ስራሕ፣ እዚኣ፣ ኣይ፣ እዚኣ ሕማቕ። እም? እታ ጽቡቕቲ ግን፣ እ? ደቂ ማሕበር ዘይኮነስ እንታይ ክንከውን? ኣሕዋት ክንከውን። እንታይ ኸ ክንገብር ካልእ? እንዳተደጋገፍና ኢየሩሳሌም ናብ ጽዮን ገጽና። ኣምላኽ ይባረኽ። መዝሙር ጽዮን እንዳዘመርና ናበይ? ናብ ኢየሩሳሌም ገጽና። ነዚ ኢና ጸዊዕና። ኣምላኽ ትማሊ ተዛሪቡ፣ ሎሚ ኸኣ ይዛረብ ኣሎ። ካብ ምዝራብ ግን ኣየቋረጸን። ካብ ምዝራብ ግን እንታይ ገበረን? ኣየቋረጸን። ኣምላኽ ይባረኽ። እሞ እዚ ሕብረትና ጽቡቕ እዩ። ኣምላኽ ይባረኽ። ሓቀይ ዶ? እወ። እቲ ኣብ ሰማያት ግና ዝኸውን ሕብረት ከዓ እንታይ ዝኾነ እዩ? ካብዚ እንታይ ዝኾነ እዩ? ልዕሊ መላእኽቲ እኮ ኢሉ። ኣይኮን፣ ንሰብሲ ነዚ ናብራ ናትኩምሲ መላእኽቲ ይብህግዎ ኢሉ ንሓቀይ ዶ? ዋው። ብመን እዩ እቲ ኩሉ ተረኺቡ? እቶም መላእኽቲ እኮ ከም ኢየሱስ ስለ ዘይኮኑ እሞ ንሳትኩም ከንኻ ከም ኢየሱስ ክኾኑ ስለ ተመረጽኩም እዩ። ዘገርም ነገር ኣይኮነን። እቶም መላእኽቲ ሲ ከም ኢየሱስ ክኾኑ ይኮኑ። ንሳትኩም ግና ማዕረ ኢየሱስ ክትኮኑ ሲ ኣብ ኢየሱስ ክትኣትዉ፣ ምስ ኢየሱስ ከዓ ክትወርሱስ ተመሪጽኩም ኣለኹም። ኣምላኽ ይባረኽ። ብእውነት እቲ ተዋህበና ክብሪ እንተ ደኣ ኣስተውዒልናሉ ክንዲ ምንታይ ዓብዪ እዩ። ክንደይ ከዓ ብእውነት ዓሪፍና ክንነብር ንኽእል ኢና። ክንደይ ዓሪፍና ክንነብር ንኽእል ኢና። ስለዚ ኣብዚ ቃል፣ ኣብዚ ቴሌፎን ማለት ኣይኮንኩን፣ ኣብዚ ቃል፣ ግራዝማች ኣለማየሁ ካሕሳይ ዝበሃሉ ሰብኣይ ነይሮም፣ ኣርከብኩምሎም እንተልዮምኹም። ዘገርሙ ሰብኣይ እዮም። ኣለማየሁ ካሕሳይ፣ ፍሉጥ ሰብኣይ እዮም። ሓደ ግዜ ይምህሩና ነይሮም፣ ቃል ኣምላኽ ይምህሩና ነይሮም። እንዳንበቡ ከለዉ፣ ዋው፣ እዚ መጽሓፍ እሲ ደም ኣለዎ፣ ህይወት እኮ ኣለዎ ኢሎም ከምዚ ገይሮም ጥምቕ ጥምቕ ኣቢሎም ከምዚ ኢሎም፣ ድሓር እዚ ንባዕቶም ሲ ጀረብ፣ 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 ጀረብ ኢሉ ዝከረኒ፣ ኣይትኸስሩን ኢኹም። እመኑኒ። ያ፣ እግዚኣብሔር ትማሊ እንታይ ገይሩ? ተዛሪቡ። ቀደም ኢሉ ነቦታትና ዝጸሓፈን ዕብራውያን። ቀደም እንታይ ገይሩ? እግዚኣብሔር እንታይ ገይሩ? ነቢያት ገይሩ። እዞም ነቢያት እዚኣቶም ከዓ ብዙሕ ተቐባልነት ስለ ዘይነበሮም እንታይ ኮይኖም መስለኩም? መብዝሕቶም እንታይ ኮይኖም? ሰይፎም እዮም። ዘሰክሕ ናብራ እዮም ሓሊፎም። እንታይ ስለ ዝገብሩ? ብገዛእ ህዝቦም፣ ብገዛእ ኣሕዋቶም። ኣብ ገለ የንብብ ነይረ ናይ ኢሳያስ ኣማውታሲ ብዕንጨይቲ ቀርቂሮም፣ ዝክሳዱስ ዕንጨይቲ ቀርቂሮም ቀቲሎሞ እዮም ዝብል ታሪክ ኣንቢበ፣ ናይ ነቢ ኢሳያስ። እንታይ ስለ ዝገበረ መስለኩም? እ? እግዚኣብሔር ህያው ስለ ዝበለ ጥራሕ፣ ካልእ ዋላ ሓንቲ ነገር የለን። እቲ እግዚኣብሔር ተዛረቦ ከዓ ክኸውን ስለ ዝበለ፣ ኮይኑ ዶ ኣይኮነን? ኣነ ንስኹም ክነትርፎ ዘይንኽእል ታሪክ እዩ እዚ ታሪክ እዚ። ኣነ ንስኹም እዚ ድላዩ ሰብ ብሓይሉ እዚ ክገብሮ ክልውጦ ዘይክእል ሓይሊ እዩ። ኣምላኽ ይባረኽ። ነዚ ክልውጦ እንተ ደኣ ኮይኑ መን ክልውጦ? እግዚኣብሔር። እግዚኣብሔር ከ ንቃሉ ኣይለውጦን እዩ። ከመይ ኣለኹም ኣሕዋት? ከመይ ኣለና? እግዚኣብሔር ይባረኽ። መዘምራን ክንዝምር ኢና ይብሉ ኣለዉ። ስለዚ ንዖም ክቦም እዛ ግዜ። ሓቀይ ዶ? ያ። ክንዝምር ኢና ግዜ ሃበና ይብሉ ኣለዉ። ኣምላኽ ይባረኽ። ንዖም መዘምሩ። ንጎይታ ሕጂ ክነምልኾ ኢና፣ ክነመስግኖ ኢና። እግዚኣብሔር ኣምላኽ ዝተመስገነ ይኹን። እንተባረካኒ ኢለ ኣይኮንኩን ዝብለካ ኣምላኸይ፣ እንተ ፈወስካኒ ኢለ ኣይኮንኩን ዝብለካ ኣምላኸይ እትብል መዝሙር ብሓባር ኮይና ክንዝምር ኢና። ንኽብሪ ኣምላኽ እንኽእል ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን። እንተባረካኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ እንተባረካኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ ከይበልኩኻ ኣምላኽ ኢኻ ኩሉ እውን ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ እውን ትገብር ከም ድላይካ እንተባረካኒ ኢለ ይብለካን ኣምላክ ሁነኒ እንተረደኻኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ እንተኣስገርካኒ ኢለ ይብለካን ኣምላክ ሁነኒ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ሃሌሉያ። እንተባረካኒ ኢለ ይብለካን ኣምላክ ሁነኒ እንተረዳካኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ እንተኣስገርካኒ ኢለ ይብለካን ኣምላክ ሁነኒ ከይበልኩኻ ኣምላኽ ኢኻ ኩሉ እውን ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ እውን ትገብር ከም ድላይካ። እንተባረካኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ እንተፈወስካኒ ኢለ ይብለካን ኣምላክ ሁነኒ እንተኣስገርካኒ ኢለ ይብለካን ኣምላክ ሁነኒ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ሃሌሉያ። ጸኒቱ እንኸሎ ሰላም እዩ ዝበልኩ ምጉሒ ተርፎን እዩ ከምልኽ ከለኹ ከምታ ዘልመደኒ ደበኽ ደኣ በለ ዳግም ንምስጋና ክስውእ ደው ኢለ። ጸኒቱ እንኸሎ ሰላም እዩ ዝበልኩ ምጉሒ ተርፎን እዩ ከምልኽ ከለኹ ከምታ ዘልመደኒ ደበኽ ደኣ በለ ዳግም ንምስጋና ክስውእ ደው ኢለ። ክብሪ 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 ንጎይታ እዩ በሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበሪ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበሪ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ሞጎስ፣ ሞጎስ፣ ሞጎስ ንጎይታ ይንበሪ። ስብሓት፣ ስብሓት፣ ስብሓት ንየሱስ ይንበሪ። እንተባረካኒ ኢለ ይብለካን ኣምላኽ ኩነኒ፣ እንተረዳካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተኣስገርካኒ ኢለ ይብለካን እንተባረካኒ ኣምላኽ ኩነኒ፣ እንተባረካኒ ኢለ ይብለካን ኣምላኽ ኩነኒ፣ እንተረዳካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተኣስገርካኒ ኢለ ይብለካን ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። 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 እንተባረካኒ፣ እንተባረካኒ ኢለ ይብለካን ኣምላኽ ኩነኒ፣ እንተረዳካኒ ኢለ ይብለካን ኣምላኽ ኩነኒ። ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ኣምላኽ ኢኻ ኩሉ ትገብር ከም ድላይካ። ሞጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ዓቢ እንድዩ እግዚኣብሔር ስለይ ዝወረደ፣ ንሰመይ ቀንጢጡ ንስሙ ዘግሃደ። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ዓቢ እንድዩ እግዚኣብሔር ስለይ ዝወረደ፣ ንሰመይ ቀንጢጡ ንስሙ ዘግሃደ። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ዓቢ እንድዩ እግዚኣብሔር ስለይ ዝወረደ፣ ንሰመይ ቀንጢጡ ንስሙ ዘግሃደ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበሪ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበር። ክብሪ፣ ክብሪ፣ ክብሪ ንጎይታ ይንበር። ዕቤት፣ ዕቤት፣ ዕቤት ንየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ሞጎስ፣ ሞጎስ፣ ሞጎስ ንየሱስ ይንበር። እንተባረካኒ ኢለ ይብለካን ኣምላክ ኩነኒ፣ እንተረዳእካኒ ኢለ ይብለካን ኣምላክ ኩነኒ፣ እንተፈወስካኒ ኢለ ይብለካን ኣምላክ ኩነኒ፣ እንተኣስገርካኒ ኢለ ይብለካን ኣምላክ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። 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 እግዚኣብሔር ኣምላኽና ዝተመስገነ ይኹን። ኣብ ዘለናዮ ክንቅመጥ ኢና፣ ሰዓትና ስለ ዝኣኸለ። ጎይታ የሱስ ይባረኩም። እግዚኣብሔር ኣምላኽ ይባረኽ። ከመይ ጸኒሕኩም? እንደገና ጎይታ ይባረኽ። ሞባእ ነሽርን ክነዋጽእ ኢና። ኣጋይሽ ገለ እንተለኹምና፣ ጋሻ ኣለና ዶ መንጎና? ከም ትፈልጦ ብዙሓት ገሾም እዮም ዘለዉ። ብዙሕ ወኻኻዕ እዩ ዘሎ ኣብዚ ዳላስ ሓሊፍካ፣ 2 ሰዓት ካብ ዳላስ እዩ እቲ ቦታ። ብጣዕሚ ጽቡቕ ግዜ ነይሩ። ኣምላኽ ይባረኽ። ጽቡቕ ዝኾነ ትምህርቲ ተማሂረ ኣለኹ። ንስኹም ከዓ ክትመሃሩ። እቲ ጽቡቕ ነገሩ ዘመን እዚ እንታይ እዩ? እቲ ጽሑፍ፣ እቲ ትምህርቲ ኩሉ ኣብቲ ኦንላይን ይመጽእ ኣሎ። ስለዚ ብሓቂ ክጠቅም ይኽእል እዩ እሞ ተጠቐምሉ ኢለ ይላቦ። ንጸሊ። ህያው እግዚኣብሔር ኣምላኸይ፣ ስለ ዝሃብካና ህያባት ኩሉ ነመስግን። ካባኻ ኢና ረኺብናዮ፣ ብኣኻ ኢኻ እግዚኣብሔር ኣምላኸይ ኮይኑልና። ነቲ ዝሃብካና እንደገና ተመሊስና እግዚኣብሔር ኣምላኸይ ንእሽተይ ክንህብ ብኣምላኽ ዕድልና ስለ ዝገበርካዮ የመስግነካ ኣለኹ። ወሃብቲ ብምዃን እግዚኣብሔር ኣምላኸይ በዚ እግዚኣብሔር ኣቦ ክንዓቢ ክትረድኣና ይጽሊ ኣለኹ። ጎይታ ብህያባትካ ንህዝብኻ ባርኮ። ኣሜን። ኣናውንስመንት ብዙሕ የብለይን። ዘላትና ኣናውንስመንት ዝመጽእ ዘሎ ቀዳም ጾምን ጸሎትን ክህሉ ከይንርስዕ። ኣብ ቅድሜና መርዓታት ኣሎ ከይንርስዕ። ተዛርባላ? እናጸለና ንጽናሕ። ብሓቂ እግዚኣብሔር ብኡ ክኸብር፣ ቀና ዘገሊላ ክኸውን። ኣሜን። ኢየሱስ ክርስቶስ ዝኸብረሉ ግዜ ኣሕዋትና ዝሕጎስሉ ጥራሕ ዘይኮነስ ኣብ ሰማያትካ ክብሪ ኣምላኽ ናብ ምድሪ ዝወርደሉ እሞ ጎይታ ኢየሱስ ክርስቶስ ከዓ ዝኸብረሉ መርዓ ክኸውን ንጸሊ። ባይ ዘ ወይ ካልእ እውን ኣብዚ መርዓ ዕድመ ተዋሂበ ኣለኹ። ያው ሎም መዓልቲ ተዋሂበኒ። ስለዚ እዚ ካብቶም ናይ ኩናማ ሕብረት ዘሎ ኣሕዋትና ሓደ ሓው ሃብታሙ ዝበሃል ክምርዖ እየሞኒ ኣብቲ መርዓይ ክትርከቡ ኢሉ ሓቲቱ ኣሎ። ጁላይ 8፣ 2017 ኣብ ሉተራን ቸርች፣ 2011 ኣውስቲን ፓርክዌይ፣ ሱገርላንድ፣ ቴክሳስ እዩ ዝብል። ኣብኡ ሰዓት 11 ናይ ቃል ኪዳን ግዜ ኣሎ። ብድሕሪኡ ከዓ ሰዓት 4 ኣብኡ ረሰፕሽን ኣሎ ይብል ኣሎ። ካብቶም ናይ ኩናማ ሕብረት ኣሕዋትና እዩ። ስለዚ ንዓው ደዊሉ ነጊሩኒ ኣሎ። እንተኽኢልኩም ኩልኻትኩም ክትዓድምኩም ኣለኹ ማለት እዩ። መዓስ እዩ እቲ ዕለት? ጁላይ 8። እወ፣ እግዚኣብሔር ኣምላኽ ይባርኩም። ስለዚ ኣብቲ መርዓታት ጎይታ ክባረኽ፣ ብኡ ኸዓ እንታይ ክኸውን? ጽቡቕ ነገር ክመጽእ ኣብ ማእኸል ህዝብና፣ ቁም ነገር ክኸውን። ኣምላኽ ከዓ ብኡ ኩሉ ግዜ እንታይ ይገብር? እዩ ክዓዪ። እንደገና ሓፊልና ኩላህና። ንሕና ንዝበደልናዮም በደሎም ከም ዝሓደግናሎም በደልና ሓደገልና። ካብ ኩሉ ክፉእ ኣድነና እምበር ኣብ ፈተና ኣየእትወና። መንግስትን ሓይልን ክብርን ስልጣንን ንዘለኣለም ናትካ እዩ እሞ ኣሜን። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። ብሰላም ቀንዩ።